one. አያስከ ጓይላህን ጅምር ኮበሮና አባብሮ ጓይላህን ጅምር ኮበሮና አባብሮ سولي حريسكا سولوس شويت عفن تبلع عني الى تو سلام كبراتن كبرانن سبا سلطان منغستن تساتفتي ياتاو كونسرت زوادوبن قرب زقرب زلو ياتاو مدب ب ጉጅለት ለይትን ሙዚቃን ዘባዱብ ኮይኑ ናይ ሕፀር ዝበለ መኽፈተ ቃል ከቀርበልና ንሓላፊ ባህልን ስፖርትን ዘባዱብ ኣቶ ኣብርሃም የውሃንስ ናብ መድረኽ ብክብሪ ይዕድም። ክቡራንን ክቡራትን ሰበ ስልጣን መንግስቲን ተሳተፍቲ ኮንሰርት ያታወት ለይትን ሙዚቃን ዘባዱብ በመጀመሪያ ናብዚ ናብ ማዕዲያታ መሊሱ ሕሉፍና ኸርእየና ዝኽእል መደብዚ ዕድመና ኽቢርኩም ብምስታፍኩም ብስም ህዝብን ምምሕዳር ዘባደቡ ልባዊ ምስጋናይ የቕርብ። ክቡራንን ክቡራትን ናብዚ ናይ ሎሚ ምረኸብና ንኽንበፅሕ ዝደፍአ ረቑሒ እቲ ናብቲ ባህሊ ዝውንንን ዘኽብርን ህዝቢ እናወረድና ኣብ ነብሰ ከፍ ዓመት 20 ፍሪያት እና ፈሬ ድሮ አስታት 450 ያታው ድርፍታትን ትልህታቱን ዝቀረበ ስራሓት ኮይኑ ካብ ቅራዓት ኤክስፖ ወጻይ መስህዝብና ተራኸብና ናብ ህዝብን ናቅርበሉ ባይታን መፍጣር ዘዓለመ ፈላሚ ተበግሶ እዩ። ነዝብ ግምት ብምእታው ከዓ ካብ ዝሓለፈ ዓመት ጀሚርና ሐፈሻዊ ዳህሳስ ንትንሳኤ ማዕድታ ስነ ጥበብ ዝኸውን መደብ ክንሰርሕ ድሕር ምጽናሕ ዘባዊ ሽልማት ኣውራ ዘዕትር ውሽጣዊ ውድድራት ያታዊ ትልሂት ስነ ግጥምን ማሰን ኣውሎን ከም ዝውደብ ኮይኑ ክስራሐሉ ጀሚሩ ኣሎ። ቀስ ብቐስ ከዓ ናብቶም ካልኦት ዓበይቲ ዓውድታት ክሰግር እዩ። ክቡራንን ክቡራትን ዞባ ደቡብ ነቶም ዕድል ዘይረኸቡ ከይረኸቡ ጸንሑ ስነ ጥበበኛታት ብምጉላሕ ብዝሰፍሐ ተሳታፍነት ዝፈቅድ ማእድታት ያታ ውድድራት ብምጥጣሕ ዝሓሸን ተወዳዳርን ፍርያት ንምርካብ ንድሕሪት ዘይምለስ ተበግሶ ዝወስደሉ ዕማም ኮይኑ እንሆ ነቲ ዓመት መፀ ዝፈረየ ያታዊ ፍርያት ግዜን ማልን ብዝፈቐደሉ መጠን በብእዋኑ ናብ ህዝቢ ናይ ምቕራብ ተበግሶኡ በዚ ሎሚ ዝቐርብ ናይ ያታዊ ትልሂትን ሙዚቃን ከምኡውን ያታዊ መሳርሒታት ሙዚቃ መደባት ጀሚርዎ ኣሎ እሞ ምትብባዕኹም ኣይፈለየና። እመወዳእታ ንኹልኹም ዕድመና ኽቢርኩም ዝተሳተፍኩምን ንኹልኹም እዚ ዕዮ እዚ ክውን ኣብ ምግባር ሰራሕኩም ትካላትን ውልቀ ሰባትን ምስ ልባዊ ምስጋናና ነቕርበልኩም። ዓወትና ሓፋሽ ዘለኣለማዊ ዝኽርን ሰማዕታትና የቀኒልና ሓላፊ ባህልን ስፖርትን ዞባ ደቡብ ካብዚ ብምቕፃል እቲ ምርኢት ያታዊ ትልሂትን ሙዚቃን እየ ክቐርብ። እዚ ምርኢት እዚ ክልተ ገጻት ይህልዎ። ፈለማ ያታዊ መሳርሒታት ሙዚቃ እዮም ዝተፈላለዩ ጣዕመ ዜማታት ዘለዎ ሙዚቃዊ ፍርያት ናብዚ መደብ ከቕርቡልና። እዛ ያታዊ መሳርሒ ሙዚቃ ሒዞምልኩም ዝመፁ ጉጅለ ኣብ ክልተ ግዜ ካብ ሰለስተ ግዜ ዝተካየደ ሃገራዊ ውድድር ቀዳሞት ኮይኖም ዘውዳ ዓወት ዝደፍኡ ዝተፈላለየ መሳርሒታት ሙዚቃ ዝመልኩ ጉጅለ እዮም። ንዕኦም ተኸቲሎም ድማ ኣብ 2011 2014 2015 2018 ቀዳመይቲ ብምእፃእ ኣብ ሃገራዊ ፌስቲቫል ዝተዓወቱ ያታዊ ጉጅለ ትልሂትን ሙዚቃን ካብ 12 ንእሳን ዞባታት ዞባ ደቡብ ዝተፈላለዩ ጣዕመ ህርመታትን መበቆልን ዘለዎም ያታዊ ትሕሶታት ሒዞም ናብ መድረኽ ክመፁናዮም ሰናይ ምክትታል የቐኒልና። Thank you.
Thank you.
ነው።